ጥሒና። ፍረ ሰላም ሙሴ፣ እንቋዕ ደሓን መጻኻ ሓቢቢ። እንቋዕ ደሓን ጸናሕኩም ያሲኖ። እንታይ ጥቕሚ ደኣ ሓዳር ደኣ። ካልኣይ ፍረ ብናትካ መንገዲ ክትከይድ ከላ ኣዲኡ እኮ እያ ትበሃል እምበር ኣየነይቲ እያ እታ ኣዴኻ ብዙሕ ሰብ ኣይፈልጣን እዩ። ፍረ ስዲ እዩ። እስኪ ነዚኣ ክንዛረብ። እዋ፣ እዚ ጽቡቕ ሕቶ እዩ ማለት ከምዚ። ንኣብነት፣ ደያኑ ሕጂ ኣብታ ሽንግርዋ እንድያ እታ ስድነት ትመጽእ። እቲ ስድነት ወላ ሓንቲ ከምዚ ምሻሎ፣ ስድነት ክበሃል ብዙሕ መለክዒታት እዩ ዘለዎ። ንኢስካ ኢኻ ዓቢኻ ያሲን ንባዕልኻ። ኣብቲ ቃላት ንገዛእ ርእሱ ብናይ ስነ ልቦና መግለጺ ቃላት ፖለቲካዊ ኣሎ፣ መንፈሳዊ ኣሎ፣ ሃይማኖታዊ ኣሎ፣ በብናቱ መግለጺ ኣሎ፣ ማሕበራዊ ኣሎ። ንኹሉ ሰብ ጎዳኢ እዩ እሱ ነገር። ግን ኣብነት ሓደ ሰብ ስዲ ክትብሎ ተኾንካ፣ ምስቲ ዝና፣ ምስቲ ክእለት ናይቲ ጥበብ፣ ምስቲ ወረ፣ ነዚ ብምሉኡ ከመይ ጌርካ ኢኻ ተወሃህዶ? ሓቂ ድዩ ኸ ነይሩ እቲ ወረ? ከመይ እዩ እዚ ኸ ሓቢቢ? ልዕሊ እቲ ዝና ዝመጾስ ልዕሊኡ ኸዓ መዓት ተባራሪ ወረታት ገለ ናይ ደቂ ኣንስትዮ ገለ ነይሩ። ነይሩ። ናፊቐ እየ፣ ኣነ ናፊቐ እየ። ዋላ እቲ ኖት ፋሚሊ ከማን ንባዕሉ ሙዚቃ ኣቲኻ ክትሪኦ ከለኻ፣ ተተተቲ ተቲተ ትካይዳ ኣነ። ሕጂ እቲኣ ንጎዳይፍ ክትከይድ ኮላስ እቲኣ ንኽርያ ትኸይድ ኣላ ካብ ከተማ። እሞ እንታይ ዳይ እዝንና ዳ እንታይ መሲልካ ኣብ ፍረ ሰላም ሙሴ ስምዒታዊ ድዩ ወይስ በሊሕ? እሞ እስኪ ክምለስ እየ። ስለዚ ሕጂ በሊሕ ኢኻ ማለት ድዩ? ኖ፣ ከይኣተና ሕጂ ናይታ ስምዒታዊ ዝብሉኻ ኣውራጃዊ ዲኻ ሓቢቢ? ትረክብ ኣለኻ ዲኻ? ክብል ደሊላ። ክብል መሲልካ። ኣብኡ ኣለኹ ኣነ። ኣነ ከምኡ ስምዒት እዩ ዘለኒ። ማይ ምነ፣ ማይ ድማ፣ ድባርዋ፣ መንደፈራ፣ ሳዋ፣ ተሰነይ፣ ባጽዕ፣ ዓሰብ። ሰንዓፈ፣ ዓዲ ቀይሕ፣ ብምሉኡ ክሳብ ዓሰብ። ልክዕ እዩ። ንኣብነት ኒፕሲ ሃሰል ከነምጽእ እታ ዝበልኩኻ። ኒፕሲ ሃሰል መጺኡ ኣብ ኣሜሪካ ኣብቲ ዝነብረሉ ዓዲ መበቆል ዓዱ ኣይኮነን። ሰምዕ፣ ሓደ ኤርትራዊ ሞይቱ ኣርቲስት ምስ በሉ፣ ምሻሉ ካልእ ሕቡእ ነገር የብሉ። ናበይ ክኣቱ ደሊ? ንየማነ ባርያ ብፍሉይ ትፈትዎ ኮይኑ እዩ ዝስምዐኒ ለምቅነ። ኣብርሃም ኣፈወርቂ ከኣኒ ክገፍል እዩ ተጻሕረ ዶሮና ኣብ ህይወት ወዲ ሰብ እንተ ብእምነት እንተ ናብ ዕላማ ፍልጠት ዘይተሓትት ኣብ ስምዒት መግቢ ናይ ፈለማ ቋንቋ ቦታ ዘርኢ ዕድመ ዘይጽግማ ዝኣምና ሃይማኖተይ ኤሩና እያ ስማ ዝኣምና ሃይማኖት ፍቕሪ እያ ስማ ኣማራጭ ዘይብሉ። ማሚሳ ትብል ጽብቕቲ ደርፊ ኣብዚ ግዜ እዚ ኣውጺኻ ኣለኻ። ካብዞም ናትካ ዕድመ መንእሰያት ንመኖም ኢኻ ትፈቱ? መን ኢኻ ዓርክኻ? ዓርኪ ኣለካ ዶ ካብዞም ኣርቲስት ወይ ካብ ኣርት ወጻኢ ጥራይ ኢኻ? ከመይ እዚኣ ክፈልጥ ደልየ ኣነ። ናተይ ኣዕሩኽ ኩሎም ማለት እዩ። በዓል ናሆም ዝመስሉ፣ በዓል ናሆም መሓዛይ። እሱ ገሊጽካ ኣብ ኢንተርቪው ብሓንሳእ ነይርኩም ድሒሩ ብሓንቲ ተሪር ሕቶ ክሓትት እየ። ራሔል።